سلام أحوات أبزن زمتsa دحرزا فيديو زيئة زمتsa كلتا فيديوز كما جيرنا ديجيتايز نقبر مصحف ወይ መጽሔት ክኾን ይኽእል እዩ ከመይ ጌርና ዲጂታይዝ ንገብር ክርእየኩም ክፍትኒ እንታይ ኢና ንብል ዘለና ዲጂታይዝ ክንብል ከልና እንታይ ማለትና እዩ ዲጂታይዝ ንገብሮ ወይ መጽሓፍ ክኸውን ይኽእል ዝኾነ ወረቓቕቲ ክኸውን ይኽእል መጽሔት ጋዜጣ ኩሉ ዝኾታ ጽሑፍ ክኸውን ይኽእል ድምፂ ክኸውን ይኽእል ድምፂ ናይ ሰብ ብኮምፒውተር ክንገብሮ ከለና ዲጂታይዝ ንገብሮ ኣለና ንግልብጦ ኣለና ንኣብነት ናብ ናይ ዲጂታይዝ እቲ ባይነሪ ፎርም ማለት እታ ኮምፒውተር ትፈልጦ ዓይነት ካልእ ድምፂ ክኸውን ይኽእል ቪድዮ ክኸውን ይኽእል ስእሊ ክኸውን ይኽእል ሰነዳት ኩሉ ዝመፅሓፍቲ ክኸውን ይኽእል ማለት እዩ ሕጂ እቲ ዲጂታል ኣብ ርእስቲ ስለ ዝኾነ ብፍላይ ኣብ ናይ መፅሓፍቲ ምልከት ብዙሕ ሰብ ኣብ ዓለም እቲ መፅሓፍቱ ዲጂታይዝ እዩ ዝገብሮ ዘሎ ምክንያቱ መፅሓፍ ኣይፀንሐን እዩ ኣብ ሪል ወርልድ ኣይፀንሐን እዩ ብዙሕ ነገራት ኣሎ ንመፅሓፍ ዘፍርሶ ማለት እዩ ሂሚዲቲ ክኸውን ይኽእል ከምዚ ጠልዲ ኣብ ከባቢኻ ዘሎ ናይቲ ኢንቫይሮንመንት ጠልዲ ከበላሽዎ ይኽእል ግሓዊ ክመፅእ ይኽእል ዝኾነ ሓደጋ ክመፅእ ይኽእል ፍላድ ክመፅእ ይኽእል እዚ ውሕጅ ማለት እዩ ካልእ ዝተፈላለዩ ነገራት ኮታ እቲ ኢንቫይሮንመንታል ክሳይ ከምፅእ ይኽእል ማለት እዩ ሕጂ እቲ ሰብ ብኩሉ ህዝቢ ነዚ ስለ ዝፈልጥ ኣብ ዓለም ሙሉእ ሕጂ ናይ ከምኡ ዲጂታይዝ ሙቭመንት ኣሎ ማለት እዩ ብዝተኸኣለ ሰብ መፅሓፍቱ እቲ ዘሎ ብፍላይ ናይ ቀደም ጥንቲ እንዳቐየረ እዩ ዝኸይድ ዘሎ ሕጂ ይባላሸ እዩ እቲ መፅሓፍ ይባላሸ እዩ ዜሮ ዜሮ ክባላሸ እዩ ጥራሕ ሱ ደይኮነ ጠፍእ ሰብ እውን የጥፍኦ እዩ መፅሓፍቲ ቀደም ክፀሓፍ ከሎ መፅሓፍቲ ከምዚ ናይ ሎሚ ይኮነን ሎሚ ብቐሊሉ ብፍላይ ድሕሪ እዚ ጉተንበርግ ዝመሃዞ ብ15 ክፍለ ዘመን ኣብዚሕካ ናይ ምሕታም መፅሓፍቲ እሱ ለውጢ ስለ ዘምፀ ሬቮሉሽን ስለ ዘምፀ መፅሓፍቲ ብቐሊሉ ክሕተም ክኢሉ ምክንያቱ ኣብ ሓደ ጥራሕ መሕተሚ ታይፕስ ጌርካ ሞ እናቐያየርካ ከም ትሕተም ኣኽኢሉ ማለት እዩ ቅድሚኡ ሰብ ከምኡ ፅሕፍን እዩ ነይሩ መፅሓፍ ይፀሓፍ ድሓር እቶም ስክራይብስ ዝበሃሉ እቶም ከተብቲ ንሶም ይቐድሖ ብክንደይ ሃልኪ ብክንደይ ድኻም ኣብ ቆርበት ትፀሓፍ እቲ ቆርበት ክንደይ እንስሳታት ዝመፅእ ቆርበት እዩ ንሱ እውን ኢሉ ኢሉ ይፈርስ ንዕኡ ጥራሕ ዝተመደቡ ሰባት ነይሮም ብዙሕ ሽግራት ሓሊፉ እዩ ወዲ ሰብ ነዚ ኣብዚ በፂሑ ዘሎ ሕጂ እቲ ለውጢ በብቁሩብ ምንዲ መፅኡ መጀመርያ ከምኡ ነርና እቲ ናይ ቀደም ማለት እዩ ብክንደይ ሽግር እዩ ሰብ ፅሕፍ ነይሩ ዳኪመንት ገብር ይስንድ ማለት እዩ ናይ ሃይማኖት መፅሓፍቲ ከምኡ ናይ ተፈላለየ ቦታ ከምኡ ገብር ነይሩ ሕጂ ምስቲ ናይ ሬቮሉሽን ዳሕራይ ዝመፀ ማለት እዩ ምስ ናይ ጉተንበርግ ተቐይሩ ማለት እዩ ሕጂ ከዓ ኣብዚ ሕጂ ከዓ ዘለና ግዜ እንታይ ማለት እዩ እዚ ሕጂ ናይ ዲጂታይዝ ግዜ እዩ ማለት እዩ ወረቐት ነርና ብዙሕ ወረቐት ነይሩ ወረቓቕቲ መፅሓፍቲ ነይሩ ንሱ እውን ኢሉ ኢሉ ፀገም ስለ ዘሎ ሕጂ ሰብ ናብ ዲጂታይዝ ክገብር ብዙሕ ላዕልን ታሕትን ንብል ኣሎ ማለት እዩ ካልእ ምክንያት ናይቲ ዲጂታይዝ ከዓኒ ጥራሕ ንሴቭ ክትገብሮ ጥራሕ ማለት ኣይኮነን እቲ ዲጂታይዝ ትገብረሉ ምክንያት ወይ መፅሓፍቲ ስካን ጌርካ ተቐምጠሉ ምክንያት ሓደ ዝያዳ ስነደልካ ማለት እዩ ካልኣይ እቲ መፅሓፍ ሰርች ክገብሮ ክእል እዩ ሰብ ቴክስት ናብ ቴክስት ስለ ዝቕየር ብቐሊሉ ሰርች ክገብሮ ክእል እዩ ሓንቲ ስፔሲፊክ ወርድ ወሲዱ ንዓ ጥራሕ ደልዩ ክደልያ ክእል እዩ ሪሰርች ክገብር ከሎ ከምኡ ይሕግዞ ማለት እዩ ካልእ እቲ ኣክሰሲቢሊቲ ማለት እዩ ኣብ ዝኾነ ሃሊኻ ኣብ ኢንተርነት ብፍላይ እንድሕር ኣሎ ኮይኑ ኣብ ዝኾነ ይኹን ኣክሰስ ክትገብሮ ክትሪኦ ትኽእል ኢኻ ከተንብቦ ወይ ገለ ትኽእል ኢኻ ኣብ ርእሲኡ እውን እቲ ናይ
እቲ ናይ ቴክስት ክሳይ ስለ ዝኾነ እቲ ናይ ኣብ ናይ ኮምፒተር ወይ ኣብ ናይ ክሳይ ስለ ዝኾነ ከም ወረቐት ኣይኮነን ድሕር ደቂቑካ ከተግጅፎ ትኽእል ኢኻ እቲ ኣይ ስትሬን ኣይገብረልካን ናይ ዓይኒ ድኻም ኣይገብረልካን ማለት እዩ ኣብዚታት ምክንያት ሕጂ እቲ ዲጂታይዝ የድሊ ማለት እዩ ዝያዳ ስለ ዘቕልሎ ኩሉ ነገር ስለ ብሓጥ ብቐሊል ስለተ ከም ዝሰርዕ ዝገብረካ ሕጂ ዲጂታይዝ ክገብር ከለኻ ሓደ ኣቑሑት ትኽእልየካ እዩ ማለት እዩ እቲ ኢኩፕመንት ማለት እዩ ንዕዑ ዲጂታይዝ መግበሪ ምስኡ እውን ናቱ ሶፍትዌር ከድለየካ እዩ ንዕዑ ክትገልብጥ ማለት እዩ ወይ ራን ክትገብሮ ነቲ ስካነር ማለት እዩ እቲ ኣብ ነዚታት ኩሉ ተፈላለየ መገዲ ነዚ ክገብር ሰብ ተፈላለየ መገዲ ገብር ማለት እዩ ገሊኡ ሰብ ካሜራ ጥቀም ብካሜራ ገይሩ ስእልታት እናወሰደ ነቲ ገጻት የሕልፎም ናብ ማለት እዩ ናብ ኮምፒተር ሕጂ ኣብ ካሜራ እንታይ ይጠቕሙ ኣለዎ ቀልጢፋ ክሳይ ትገብረልካ ቀልጢፍካ ስእሊ ስለ ዝኾነ ካዕካዕ ስለ ተብሎ ኣይ ግዜ ይወስደልካን ኣብ ናይ ፍላት ቤድ ስካነር ተኮይኑ ግን ግዜ ትወስደልካ ዝበለፀ ካብ ኩሉ ዝበለፀ ስካነር እዩ ማለት እዩ እቲ ፍላት ቤድ ስካነር ምክንያቱ ኣብ በጥ ኣቢልካ ስካን ስለትገብሮ ዝያዳ እሱ ንፁር ኮይኑ ይወፅእ ማለት እዩ ዳሕራይ ኣብ ርእሲኡ ኣብቲ ሶፍትዌር ፕሮሰስ ገብሮ ከሎ እቲ ናቱ ሬሽዮ ኣብ ፒክሰልን ኣብ እቲ ኢንችን ዘሎ እቲ ርሕቀት ዘሎ ዝያዳ ይፈልጦ ይቕልሎ ማለት እዩ ካልእ ሰብ እንታይ ዝገብር ማለት እዩ ካልእ እቲ ሰልፎን ማለት እዩ ሕጂ ሰልፎን ቀሊል እዩ ኣብ ኢድካ ኣሎ ኩሉ ሰብ እቲ ሰልፎን ኣለዎ ዝኾነ ስእሊ ክትወስድ ትኽእል ኢኻ ብፍላይ ሕጂ ኣፕስ ኣሎን በይኑ ክስታይ ዋላ በዓል ጉግል ኣለዎም እዚ ሌንዝ ናይ ክስታይ ኣለዎም ናይ ዋላ እዚኦም ማይክሮሶፍት እውን ኣለዎም እዚ ካም ስካነር ዝበሃል ኣሎ ናቱ ጥራሕ ስካን ዝገብር ኣፕስ ኣሎ እሱ እውን ጌርካ ክትገብሮ ትኽእል ኢኻ እዚታት ግን ማለት ብዙሕ ነገራት ኣለዎ ጥቕሚ ኣለዎ ግን ሙሉእ ከምቲ ናይ ኣብ ስካነር ትገብሮ ከምኡ ይመፅን እዩ ማለት እዩ ሕጂ ነዚታት ርኢኻ እቲ ተኻኢሉ ፕሮፐርሊ ስካን ክትገብሮ ኣለካ ሕጂ እቲ ፕሮሰስ ተፈላለየ ፕሮሰስ እንዲ መጀመርያ ከተሕሉ ስካን ክትገብር ኢኻ ካብኡ ዳሕራይ ስካን ምስ ገበርካ ዳሕራይ እቲ እንታይ ይበሃል ኣሎ ኩሉ ሕሊፍካዮ ማለት ኢኻ ከም ስእልታት ኮይኑ እዩ ዝሓልፍ ከም ድሩቕ ስእሊ ማለት እዩ ሕጂ ከም ስእልታት ኮይኑ ስለ ዝሓልፍ ኩሉ ሕሊፍካያ ዳሕራይ ፖስት ፕሮሰሲንግ ዝበሃል ኣሎ ድሕሪኡ ዝመፅእ ምትዕራያት ማለት እዩ ንዕዑ ተዓራሪኻ ኣፅሪኻ ነቲ ስእልታት ንፁር ከም ዝኸውን ጌርካ ዳሕራይ ንዕዑ ምስ ወዳእኻ ከዓኒ ናብ ፒዲኤፍ ትቕይሮ ማለት እዩ ሕጂ ስእልታት ገጅፍ እዩ ናቱ ፋይል ሳይዝ ትረክቦ ገጅፍ እዩ መራ ክሳይ ብዙሕ እዩ ብዙሕ ቦታ ሕዘልካ ኣብቲ ዲስክ ማለት እዩ ዋላ ኣብቲ ኢንተርኔት ከተእትዎ ተኮንካ ገጅፍ ስለ ዝኾነ ፀገም ኣለዎ ሕጂ ናብ ፒዲኤፍ ትቕይሮ ማለት እዩ ሕጂ ፒዲኤፍ ምስ ቀየርካዮ ፒዲኤፍ ከዓኒ ስሞል ፋይል ሳይዝ ክትገብሮ ብፍላይ እንድሕር ናብ እቲ ኦሲአር ዝበሃል ኣሎ ከም ፅሑፍ ከም ዝኸውን ከም ተንብቦ ጌርካ እቲ ፕሮግራም እቲ ኮምፒተር እንድሕር ጌርካዮ የቕልል ቀሊል ይኸውን ማለት እዩ ዋላ ከተሕልፎ ኢሜይል ክሰዶ ከምኡ ማለት እዩ ሕጂ እዚታት ኩሉ ስለ ዘቃላጥፎ ዲጂታይዝ ናይ ግድን ከድልየና እዩ ኢልና ናይ ብፍላይ ናይ ኤርትራ ከዓኒ ኣብ ናይ ሃገርና እንድሕር ኩነታት መፂኻ ዳርጋ የለን መፅሓፍቲ ዝርከብ የለን ተርካበን ክንደየን 1000 200 ኣሎ እተን ናይ ቀደም የለን ኣበይ ኣሎ እቲ መፅሓፍቲ ክንረኽቦ ይንኽእልና ብጀካ ምናልባሽ ሓደ ብዚ ናይ ላይብረሪ ዝሕዝዎ ናይ ቀደም ኣሎ ማለት እዩ ሕጂ ኩሉ እቲ ነዚታት ስለ ዘሎ እቲ ክጅመር ኣለዎ እዚ ክሓልፍ ኣለዎ ሕጂ ኣሎ ፀገም ኣለዎ ኣብቲ ዲጂታይዝ ክገብር ከለካ እንታይ እዩ እቲ ዩዜጅ ራይትስ ዝበሃል ኣሎ እቲ መሻሎ ክትቀድሖ ፍቀደካ ፍቀደካ እንቲ ፌር ዩዝ ዝበሃል ኣሎ ናትካ ተኮይኑ ምሳኻ ትቕመጥ ኮይኑ ናትካ መፅሓፍ ስለ ዝኾነ ትቐድሖ እሱ እዚ ናይ ሊጋል ኢሹ ስለ ዝኾነ እዚታት ምናልባሽ ካልእ ኣርእስቲ ክኸውን ይኽእል እዩ ግን ኣረጊት ስለ ዝኾነት መፅሓፍ ኢሉ ኢሉ ክግልበጥ ኣለዎ ናብ ክስታይ ሕጂ ምናልባሽ ናይቲ ደራሰይ መሰል ከይትግህስ ኢልካ ከተሕልፎ የብልካ ናብ ኩሉ ዓለም ኢንተርኔት ኩሉ ብነፃ ዝኩሉ ደኺሙሉ ከምኡ ክትገብሮ የብልካ ክትግልበጦ ድሓር ሙሉእ ዓለም ከሎ ብነፃ ክሪኦ ንሱ ዝፀዓረሉ መፅሓፍቲ ፅቡቅ ኣይኮነን ድሓር ሕጊ ኣሎ ንዑ ዝከላኸለሉ ማለት እዩ ነዚታት ኩሉ ግምት ኣቲኻ
ናይ ቀደም መፅሓፍቲ ይጠፍእ ስለ ዘሎ ክንግልብጦ ኣለና ማለት እዩ ነዚ ኩሉ ርኢኻ ማለት እዩ በተን ዝፈልጠን ኣነ ከመይ ጌርና መፅሓፍ ናብ ከምኡ ስካን ጌርና ነሕልፎ ከርእየኩም እየ ማለት እዩ ሕጂ እቲ ቁሩብ ፀገም ኣብ ናይ ትግርኛ ኣብ ኣምሓርኛ እውን ከምኡ ተመሳሳሊ ፊደል ስለ ዝኾነ ኣብታ ናይታ OCR ትበሃል ቴክኖሎጂ ኣብታ ናይ OCR ቴክኖሎጂ ኣብኣ እታ ፀገም ዘላ ምስ ሕለፍካዮ ናብ OCR ክትቅይሮ ማለት እዩ እቲ ፅሑፍ ተፃሒፉ ስእሊ ጥራሕ ክንዲ ዝኸውን ዋላ PDF ኩን ዳ እምበር ኣብቲ PDF ከም ስእሊ ዓይነት እዩ ዝኸውን PDF ድሕሪ ሬኮግናይዝ ገይርዎ ቴክስት ምዃኑ ፅሑፍ ከም ምዃኑ ድሕሪ ቴክስት ገይርዎ ከም ስእሊ ጥራሕ ኮይኑ እዩ ዝቕመጥ ግን እንታይ ኣብ ዳሕራይ ግን ዋንማል እቲ እንዳማዕበለ ስለ ዝኸይድ ብቁሩብ በብቁሩብ OCR እውን ናይ ትግርኛ ናይ ኣምሓርኛ ምስኡ ክምዕብል ስለ ዝኾነ ዳሕራይ እቲ ሰብ እውን እንድሕር ረኺቡ እሱ እቲ ክሳድ መሊሱ ፕሮሰስ ክገብሮ ክእል እዩ ጥራሕ OCR ሬኮግናይዝ ምግባር ማለት እዩ እቲ ፅሑፋት ምፍላይ ማለት እዩ ካብቲ ስእልታት ማለት ስእሊ ጥራሕ ካብ ዝኸውን ማለት እዩ ሕጂ ነዚ ንምግባር ማለት እዩ ኩሉ እዚ ስካን ጌርና ዋላ ብስእሉ እውን ይኹን ብPDF ከተንብቦ ትኽእል ኢኻ ጥራሕ እንታይ ሓደ ቃላት ክትደሊ ሰርች ክትገብር ኣይትኽእልን ሰርቸብል ኣይኮነን ስእሊ ስለ ዝኾነ ኮፒ ጌርካ ናብ ካልእ ፔስት ክትገብሮ ተደሊኻ እውን ከምኡ ኣይትኽእልን እዚታት ኩሉ ፀገም ኣለዎ ማለት እዩ ግን ስቲል እዚ ኩሉ ሊሚቴሽን ግን ስካን ክንገብሮ ክንክእል ኣለና እቶም መፅሓፍቲ ዘሎ ምሳና ኣረጊት ዝኣረገ መፅሓፍቲ ከነሕልፎ ኣለና እዚ ንፖስተሪቲ ማለት እዩ ንመፃኢ ወለዶ ብከምኡ ክትሕዞ ኣለካ ተደይኮነ ጠፊ እዩ መፅሓፍቲ ጠፊ ክንደይ መፅሓፍቲ ብዓለም ጠፊ እዩ ብከምኡ ስለዚ ነዚታት ኣብ ግምት ብምእታው እዚ ናይ ስካን ክንገብሮ ንከምኡ ኢለ እዚ ቪድዮ ዝገብሮ ዘለኹ ይቐንደለይ ዝሰማዕኩም